ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ንሎሚ እውን ሰዓትና ኣኺሉ ዝተፈላለየ ትሕዝቶታት መደብ ማእገርን ከምኡ እውን ዕዱም ጋሻ ሒዝና ኢና ኣብ ሰዓትና ተረኺብና ደሎና። ንስኻትኩም እውን ብወገንኩም ክሳብ ፍጻሜ መደብና ምሳና ክትሓብሩ ዕድሜና እዩ። ብሩኽ ናይ ምክትታል ግዜ ክኾነልኩም ከኣ ይምነ። ዝኸበርኩም ተኸታተልትና፣ ናይ ሎሚ ዕድምቲ ጋሻና መንእሰይ ሄለን ኣሚን እያ ትበሃል። ሄለን ኣሚን ኣብ ማእከላይ ቤት ጽሕፈት ሃማመተኤ ኣባል ፈጻሚት ኮሚተ ኮይና ኣብ ምክትታል ዞባታት እያ ትሰርሕ። ድሕረ ባይታኣ ናይ ትምህርቲ ተመኩሮኣን ናይ ስራሕ ተመኩሮኣን ከመይ ከም ዝኾነ ከኣ ሎሚ ከም ዕድምቲ ጋሻ ማእገር ኮይና ንኹሎም መንእሰያት ከተካፍል እያ። ሓራይ ብመጀመርያ ኣዝየ ዘመስግነኪ ነዚ ቃለ መሕተት እዚ ፍቓደኛ ብምዃንኪ፣ ከምኡውን ኣብ ግዜኺ ኣብ ስቱድዮና ብምርካብኪ ደጊመ ብሽም ኩሎም ተኸታተልትና ኣዝየ የመስግነኪ። ሕጂ ከም መእተዊ ክኾነና ድሕረ ባይታኺ ከመይ ከም ዝመስል ትገልጽልና። የቐንየለይ። ኣነ እውን ዝተዋህበኒ ዕድል ኣዝየ ዘመስግን። ሽመይ ሄለን ኣሚነ እየ ዝበሃል። ድሕረ ባይታይ ክገልጽ ተኾይነ ኸዓ ኣብ 1979 ኣብ ኣስመራ ተወሊደ። መባእታ ትምህርተይ ከዓ ኣብ ቤት ትምህርቲ ፈለገ ህይወት ተማሂረ። ቀጺለ ኣብ ናይ ማእከላይ እውን ኣብ ቤት ትምህርቲ ላልምባ ተማሂረ። ናይ ካልኣይ ደረጃ ትምህርተይ ከዓ ኣብ ቤት ትምህርቲ ሓላይ ተማሂረ ማለት እዩ። ሽዑ ናይ 11 ክፍሊ ትምህርተይ ዛዚመ ናይ ማትሪክ ፈተና ተፈቲነ። ኣብ 1996 ከዓ ሃገራዊ ግቡእ ኢና ክፍጽም ኣብ ሓምሻይ ዙርያ ንሳዋ ወሪደ ማለት እዩ። ሽዑ ኣብቲ ግዜ እቲ ኣብ ፍርቂ ታዕሊም እዩ ናይ ማትሪክ ውፅኢት ዝንገር ነይሩ። ዕድል ኮይኑ ከዓ ነጥቢ ኣየረኸብኩን። ስለ እቲ ታዕሊመይ ቀጺለ ማለት እዩ። ድሕሪ ናይ 6 ወርሒ ናይ ታዕሊም ምዝዛም ከዓ ኣብ ሳዋ ኣብ ኣሃዱ ሎጂስቲክ ነዳዲ ተመዲበ ከዓ ሃገራዊ ግቡእ ይፍጽም ነይረ። ኣብ 2003 ከዓ ዳግማይ ዕድል ተዋሂብና፣ ኣብ ሰራዊት ንዝነበርና መንእሰያት ናይ ትምህርቲ ዕድል ተዋሂብና ከዓ ኣብ ዋርሳይ ይከኣሎ ክጅምር ከሎ ከዓ ኣብ 2003 ናይ 12 ክፍሊ ትምህርቲ ተማሂረ። ብድሕሪኡ ከዓ ኣብ ኮሌጅ ንግድን ስነ ቁጠባን ብምሕደራ ንግዲ ናይ ቀዳማይ ዲግሪ ማዕረግ ረኺበ ማለት እዩ። ድሕሪ ምርቓይ ከዓ ብሚኒስትሪ ዕዮን ሰብኣዊ ድሕነትን ተመዲበ ኣብ ቤት ጽሕፈት ፐርሰናል ማለት እዩ። ቀጺሉ ኣብ 2013 ከዓ ናብ ሃማመተኤ ዳግማይ መሊሰ ተመዲበ። ሕጂ ኣብ ሃማመተኤ ኣብ ምክትታል ዞባታት ኣብ ማእከላይ ቤት ጽሕፈት ይሰርሕ ኣለኹ ማለት እዩ። ኣቤት ጽቡቕ ሄለን፣ ንድሕሪት ቁሩብ ከምልስ ከብለኪ እየ። ብሕጽር ዝበለ ድሕሪ ባይታኺ እንታይ ከም ዝመስል የዕሊልክና ኣለኺ። ኣብቲ መጀመርያ እዋን ንሳዋ ንታዕሊም ክትወርዲ ከለኺ ዝነበረ ኩነታት ህይወት ሳዋ ከመይ ከም ዝነበረ ከተዕልልና። እወ፣ ንድሕሪት ተመሊስካ ክዝክሮ ከለኻ ብጣዕሚ እዩ ብዙሕ ነገራት እዩ ዘዘኻኽረካ። እወ። ኣብ 96 ንሳዋ ክንከይድ ከለና ከምዚ ናይ ሎሚ እቲ መገዲ ቁሩብ ሽዑ ንኤርትራ ናጽነታ ሽዑ እያ ረኺባ፣ ትሕተ ቅርጺ ብዙሕ ኣይተበለን ነይሩ። ንሳዋ ነዊሕ ጉዕዞ እዩ ዳርጋ ዝወስድ ነይሩ። እቲ ብኣጋጣሚ ሓምሻይ ዙርያ ከዓ ብመርቸድስ ኢና ከይድና ንሳዋ። እተን ደቂ ኣንስትዮ ቅድሜና ነበራ ብባሳት ይኸዳ ነይረን። ሽዑ ከዓ ደቂ 17፣ 18 ሽዑ ኢና መጀመርያና ንመልእ፣ መጀመርያና ኢና ነብስና ክኢልና ካብ ገዛና ንወፅእ ነይርና። ሕጂ ሃንቀውታ ከዓ ነይሩ። ምክንያቱ ቅድሚኡ ዙራት ከዓ እቲ ናይ መመረቕታታት ስእሊ ገለ ክትርኢ ከለኻ ከዓ ሃንቀውታ ከዓ ነይሩ። ሳዋ ክትሪኣ ትደሊ ገለ ጽቡቕ ነይሩ። Anyway፣ ድሓር እንዳኸድና ኣብቲ ሳዋ ኣቲና ከዓ እቲ ይኹን ኩነታት ናይ ሳዋ ምስ ረኣኻዮ፣ ኣብኡ እትዮም ዝኣልዩኻ ብቐረባ ኣቦኻ፣ ኣዴኻ፣ ሓፍትኻ ገለ የለውን። ኣዎ። ስለዚ እተን ምሳኻ ዘለዋ ደቂ ገዛኻ እየን መሓዙትካ። ኣብዚ እቲ ኤርትራዊ ክብረታት፣ እቲ ባህሊ፣ እቲ ኣነባብራና፣ እቲ ናይ ምትሕብባር፣ ናይ ምትሕውዋስ፣ ሕጂ ካብኡ ኢኻ ትጅምሮ። ኣዎ። ነታ ምሳኻ ኣብታ ጎንኻ ዝበጽሓ፣ ኣብታ መስርዕካ ዝበጽሓ፣ እሳ እያ ሓፍትኻ፣ እሳ እያ ኣዴኻ፣ እሳ እያ ኣቦኻ። ብሓንሳብ ብሓባር ኮይንካ፣ ብሓንሳብ ንብላዕ ንስተ ክትበሃሃል ከለኻ ገለ። እዚ ሕጂ ቀልጢፍካ ኢኻ እቲ ሓባራዊ ህይወት ክትለማመዶ፣ ቀልጢፍ ኢልካ ኢኻ ኣብቲ ከባቢኻ። በቃ ገዛኻ ሽዑሲ እታ ጋንታኻ፣ እታ መስርዕካ፣ እታ ኣብ ጎንኻ ዘላ መዳቕስትኻ እያ። ገዛኻ፣ ስድራ ቤትካ፣ ኩሉ ነገርካ ትኸውን። ስለዚ ኣዝዩ እዩ ሽዑ ትናፍቖ ንዕኡ። ድሓር ክትፈላለ ከለኻ፣ ታዕሊም ወዲእካ ትፈላለ ገለ ከለኻ ከዓ፣ ልክዕ ከምዚ ካብ ገዛኻ ክትወፅእ ከለኻ፣ ካብ ስድራኻ ክትወፅእ ከለኻ፣ ናይ ናፍቖት ትነብዕ፣ ሽዑ እውን ከምኡ ኢኻ ትነብዕ። ስለዚ ሲ ኣዝዩ እዩ ጥዑም እዩ። ካብቲ ሓደ ትፈልጦ ዝዓበኻሉ ኮምፎርት፣ ሓደ ናይ ምቹእ ቦታ ወይ ልሙድ ቦታ ወፂኻስ ናብ ሓድሽ ቦታ ኢኻ ትኸይድ ንሳዋ ክትከይድ ከለኻ። ሕጂ ኣብኡ ከዓ ሓድሽ ባህሪ፣ ሓድሽ ኣነባብራ፣ ሓድሽ ገለ ኢኻ ትለምድ። ስለዚ ገለ ካብቲ ዝነበርካዮ ሲ ሓደ ደረጃ ንላዕሊ ከዓ ቁሩብ ደይብካ ኣለኻ እዩ ብናተይ። ምክንያቱ ኣብ ጉዕዞ ህይወት ሲ ካብ ሓደ ደረጃ ናብ ሓደ ደረጃ እንዳበልካ ስለ ትኸይድ። ስለዚ ኣዝዩ ፅቡቕ እዩ። ኣነ ብጣዕሚ እየ ከዓ ተመስጦይ ናይ ሳዋ ሲ ስጋዕ ሎሚ እዩ ዘይሃስስ ካብ ዝኽረይ ማለት እዩ። ኣበይ ፅቡቕ ሄለን፣ ከምቲ ዘዕለልክኒ ማለት እዩ፣ ኣብ ትምህርቲ ካብቶም ደሓን ውፅኢት እንዳመዝገቡ ዝኸዱ ዝነበሩ ተምሃሮ ኢኺ ነይርኪ። ኣጋጣሚ ግን ናይ ክስታይ ነገር ኮይኑ ኣብ መልቀቕ ፈተና ማትሪክ ማለት እዩ፣ ነጥቢ ኣየምፅኽን ነይርኪ ኣብቲ ግዜ እቲ። ኣብቲ ናይ ምንጋር ዝነበረ ስምዒት ከመይ ተሰሚዕኪ? ብኸመይ ትዝክርዮ ሕጂ ንድሕር ተመሊስኪ? እወ፣ ትምህርቲ ብጣዕሚ እየ ዝፈቱ ነይረ። ግድስቲ እየ ማለት ከምዚ ደሓን ውፅኢት እንዳመዝገብኩ እየ ዝኸይድ ነይረ። ኣብ ማትሪክ እውን ነጥቢ ከምፅእ ሲ ትፅቢት ነይሩኒ፣ ይፅበይሲ ነይረ። ኣጋጣሚ ኣብ ሳዋ ኣብ ፍርቂ ታዕሊም እዩ እቲ ናይ ነጥቢ ምንጋር መፂኡ። እቲ ሽም ክንገር ከሎስ ደድሕሪኣ ዶ ፅዋዕ ኾን እንዳተሃንጠኻ እንዳተሃንጠኻ ኢኻ ትመፅእ። ሽዑ ከምዚ ሕጂ ዶ ሕሶ ኮይነ ከምዚ ተፈራሪቕኒ እዩ ሽዑ። ሓደ ቁሩብ ዓሶ እውን ተፀሊእኒ ስለ ዝነበረ ኣብ ሕክምና እየ ነይረ። ካልኣይ ከዓ እቲ ዝበልኩኺ ካብቲ ዝለመድካዮ ናይ ስድራ ቤትካ ካልእ ሓድሽ ህይወት ኢኻ ካብኡ መስሪትካ። እተን ምሳኻ ዘለዋ እየን ከዓ እተን ኣሕዋትካ ገለ ኩሉ ፋሚሊኻ ገለ ሰኒ። ሕጂ ምስአን ከዓ ካብአን ከዓ ክትፍለ ከዓ ኣይትደልን። እቲ ህይወት ናይ ሳዋ ክትምልኦ ከዓ ትደሊ፣ ክትውድኦ ከዓ ትደሊ። ተፈራሪቓ ሓቂ ሓይሽ። ከምዚ ነጥቢ ብዘይምፀይ ተሰሚዕኒ፣ ምክንያቱ ትምህርቲ ይፈቱ ስለ ዝነበርኩ። ከምዚ ክስታይ ምስ ኮንኩ ከዓ በቲ ሓደ ወገን ከዓ ምስ ሽመይ ምስ ተሳእነ ከም ዘየምፃኹ ምስ ፈለጥኩ ከዓ ኣይደኖ ከምዚ ክሓርቕ ድዩ ነይርኒ፣ እቲ ናይ ሳዋ ህይወት ከዓ ክቋረፀኒ ኣይደለኹን። ሕጂ ተፈራሪቕኒ። ግን ብዝኾነ ንስዑታ ናይ ሓፃር ግዜ ተሰሚዓትኒ፣ ምክንያቱ ምስቲ ናይ ዝነበረኒ ናይ ትምህርቲ። እቲ ደሓር ግን እቲ ናይ ሳዋ ህይወት ከዓ ከምቲ ዝበልኩኺ እቲ ዓብዪ እውን ንኣሽቱ ከዓ ስለ ዝነበርና ገለ እቲ ትናፋፈቕ ገለ ከዓ ስለ ዝኾንካ ደሓን እዩ። ከምዚ ሓሪቐ ግን ከምዚ ተፈራሪቐ ከምዚ ሙሉእ ክስታይሲ ይኮነ እምበር ነይረን ምሳና ሕጂ ብዙሕ ክስታይ ዝገብራ ዝሓርቃ ሕርቃን ዘይቆፃፀራ ገለ ብዙሕ እዩ። ነናቱ ሪኣክሽን እዩ ዝገብር ሰብ። ኣነ ግን ከምዚ ሓቂ ሓይሽ ዝተፈራሪቕኒ። መሓዛይ ከዓ ነይራ ከዓ ንዓ ከዓ ክገድፋ ከዓ ይደለኹ ንሳ ከዓ ስለ ዘየምፀት ነጥቢ። ሕጂ እሳ ልዕለይ ኣብ ኩሉ ፍቲ ከይዳ ትሰምዕ፣ ኣብቲ ከይዳ ትሰምዕ፣ ኣብቲ ከይዳ ትሰምዕ፣ ኣብ ሕክምና መፂኡ ተነቢብልና። ሕጂ ወላ ከመይ ኢላ ከም ትነግረኒ እውን ጨኒቕዋ ገለ ግን ደሓን እንታይ እሞ ካባኻ ከዓ ከይፍለ ምእንቲ ተፈራሪቓ ሕጂ ክስታይ ኣይኮንኩን። ኣራይ ፅቡቕ። ሄለን፣ ድሕሪኡ ኸ ናብ ምንታይ ቦታ ኢኺ ተመዲብኪ? ናይ ስራሕ ተመክሮኺ ኸ ኣብቲ ዝተመደብክሉ ቦታ ከመይ እዩ ነይሩ? ከምቲ ዝበልኩኺ ሳዋ ሓደ ምዕራፍ ናይ ህይወትካ እያ ትኸፍተልካ። እታ ናይ ታዕሊም ግዜ፣ እታ ናይ 6 ወርሒ ናይ ታዕሊም ግዜ ሲ ሓደ ምዕራፍ፣ ሓደ መስርዕ እያ ተትሕዘካ። ዝያዳ ከዓ ኣብኡ እንተ ደኣ ተመዲብካ ኣባል ኮይንካ ከዓ ዝያዳ እያ ክሳይ ትገብረካ። ሕጂ ኣነ ከዓ ፅቡቕ ዕድል ኮይኑ ታዕሊም ምስ ወዳእኩስ ናብኡ እየ ኣብ ሳዋ እየ ተመዲበ። ኣብ ሳዋ ብሎጂስቲክ ነዳዲ ተመዲበ ማለት እዩ። ብዙሓት ደቂ ኣንስትዮ ኣብ ሳዋ ተሪፍና ሽዑ ተመዲብና። ኣነ ኣጋጣሚ እንዳ ነዳዲ ተመዲበ። ኣብኡ ከዓ ናይ መዝገብ ቤት ነይሩ። ኣብቲ መዝገብ ቤት ክመሃር ዕድል ተዋሂብኒ። ኣብኡ ኣትየ ከዓ ከምዚ እንዳሰራሕኩ እየ ክመሃሮ ማለት እዩ። እቲ ብጣዕሚ እዚ ከዓ ወላ ሓንቲ ተመክሮ የብለይን። ካብ ትምህርቲ ተኺለ እየ ንሳዋ ወሪደ። ገና ጓል 10 ሽዑ እየ ኣብ ሳዋ እየ ኣባል ምስ ኮንኩ እየ ከማን 18 ዓመት መሊአ። ናይ ስራሕ ተመክሮ ዝኾነ ገለ የብለይን። ተኺለ ግን ናብ ኦፊስ እየ ኣትየ። ቤት መዝገብ እዩ። ናይቲ ሙሉእ መዓልቲ ክሽየጥ ዝወዓለ በብዓይነቱ ነዳዲ ናቱ መዓልታዊ ጸብጻብ፣ ሰሙናዊ ጸብጻብ፣ ወርሓዊ ጸብጻብ፣ ሰለስተ ወርሓዊ፣ ዓመታዊ ገለ እንዳበልካ ከምኡ ጸብጻብ ዝዳሎ። እንድ ኣብኡ ከዓ ናይ ዝተፈላለየ ዓይነት ወላ እቲ ሽማት ናይቲ ዝተፈላለየ ዓይነት ናይ ነዳዲ ዝበሃል ናፍጣ በልዮ፣ በንዚን በልዮ፣ ላምባ ገለ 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 እንዳበለ፣ እዚ ዓይነታት ዘይትታት እንዳበልካ ወላ ሓደ ይፈልጦን እዩ። ምስ መኪና ዝበሃል ክሳይ ኣይነበረንን፣ ግን ኣብኡ ከዓ ካልእ ተመክሮ እዩ፣ ካልእ ክላስ እዩ፣ ካልእ ትምህርቲ እዩ። ሕጂ ብጣዕሚ እዩ ኣብ ህይወተይ ዳርጋ መንጠሪ ባይታ ኮይንኒ ነዚ ሕጂ በፂሐ ዘለኹ ደረጃ ሲ ናይ ሳዋ እዩ። ምስኡ ከዓ እቲ ደድሕሪ እቲ ዝሰርሖ ዝነበርኩ ናይ ኦፊስ ስራሓት ከዓ ኣብቲ ናይ ሳዋ ንባዕሉ እቲ ናይ ዝምህረካ ባህሊ ኣሎ። እቲ ናይ ዲስፕሊን፣ ናይ ግዜኻ ምኽባር፣ ግዜኻ ከመይ ጌርካ ተጥቀመሉ፣ ናበይ ትኣቱ፣ በየን ትወፅእ፣ እንታይ ትገብር፣ ገለ ዝብሉ ከዓ ኣብኡ ትለማመዶ ከም ባህሪ ኮይኑ እንዳተለማመድካዮ እንዳተለማመድካዮ ትኸይድ ከዓ ዘማዕብለካ ነገር ኣሎ። ስለዚ እቲ ዝዓበየ ተመክሮይ ዝቐሰምኩሉ ብዘይ ወላ ሓደ ተመክሮ ብዘይ ወላ ሓደ ፍልጠት ዘይነበረኒ ከሎ ዘበልኮሲ ኣብ ሳዋ ኣብ እንዳ ነዳዲ ኣብ ዝነበርኩሉ ግዜ እዩ። ኣዝዩ ከዓ ኣብ ህይወተይ ዓቢ ለውጢ ካብ ዘምፃለይ እዩ። ኣረይ ፅቡቅ ሄለን፣ ክንምለሶ ኢና። ዘዕላልና ጌና ይቐልፃል እዩ። ሕጂ ዘሎ ክቡራት ተዓዘብትና ግን ናብቲ ተዳልዩ ዘሎ መደብ ከነስግሮም ኣለና። ዝኸበርኩም ተኸታተልትና ዕላልና ምስ መንእሰይ ሄለን ኣሚነ ጌና ቀጻሊ እዩ ዘሎ። ሕጂ ግን ናብቲ ተዳልዩ ዘሎ ካልእ ትሕዝቶ መደብ ማእገር ከስግረኩም። ዝኸበርኩም ተኸታተልትና ተመሊስናኩም ኣለና። ሄለን፣ ብሓፈሻ ተመክሮ ናይ ሳዋ ካብ ታዕሊማት ሒዝኪ ክሳብ እቲ ናይ ስራሕ ዝነበረ ግዜ ብኸመይ ኢኺ ትገልጽዮ? እዎ፣ ከምዚ ቀዲመ ዝበልኮ እዩ። ሳዋ ሲ ሓደ ዓብዪ ዩኒቨርሲቲ እዩ፣ ሓደ ዓብዪ ቤት ትምህርቲ እዩ። ሕጂ እቲ ካብቲ ታዕሊም ወፂኻ፣ እቲ ናይ ታዕሊም ሓደ ርእሱ ዝኻለ ኮርስ እዩ። መሊስካ ካብኡ ኣባል ኮይንካ ከዓ እቲ ዝዓበየ ኮርስ ሕጂ ካብኡ ናብኡ ከዓ እታ ኣነ እታ እንዳ ነዳዲ ዝገበርክዋ ስታይሲ ብጣዕሚ እዩ። ሕጂ ወላ እቲ ሽዑ እቲ ኦፊስ ከምዚ ናይ ሎሚ ብቴክኖሎጂ ዝዓጠቐ ገለ ኣይኮነን። ኩሉ ማንዋሊ ብኢድካ ኢኻ ኩሉ ትገብሮ። ጸብጻብ ብኢድካ ኢኻ ትጽሕፎ። ብካርታ ካርቦን እንዳገበርካ ገለ ኢኻ ጸብጻባት ተዳሉ። እዚ ቀሊል ተመክሮ ኣይኮነን። እዚ ወላ ሓደ ናይ ክስታይ ድሕረ ባይታ ትምህርቲ ገለ ዘይብልካ፣ ናይ ኣታሕዛ ሕሳብ፣ ኣታሕዛ መዝገብ ትምህርቲ ዘይብልካስ ብተመክሮ ኢኻ ትኣትዎ። ሕጂ ኣዝዩ ገጅፍ ዕድል እዩ ዝወሃበካ። ዓብዪ ብክንደይ ተወዳዲርካ ክትኣትዎ ዝግባእካ ፖስት እዩ ንዓይ ኣነ ክርኢ ከለኹ ብውልቀይ ማለት እዩ። ሕጂ ኣብኡ ተጥርዮ ተመክሮ ኢልካ ኢኻ ተፅርዩ። ኣነ ወላ ፅባቐ ፅሕፈተይ እዩ ኣብኡ ክስታይ ገይረዮ ኣማዕቢለዮ እቲ ናይ ትግርኛ ፅባቐ ፅሕፈተይ ሲ። ምክንያቱ ብኢድካ ኢኻ ብመዓልቲ ክትውቅጥ ትውዕል። እቲ ሎሚ በዚኣ ትፅሕፋ ፅባሕ ብከምቲ ኣርቲ ትውስኸላ ንከምቲኣ ትገብራ። ምክንያቱ እቲ ፀብፃብ ከዓ ኮምፓይል ኮይኑ ነስመራ እዩ ዝኸይድ። ሕጂ ኣብኡ ናይ መኒ ፅባቐ ፅሕፈት ገለ ክትበሃል ገለ ዝበዝሕ ከዓ ኣይትርዳእንን እያ። ዝበዝሕ ሰብ ፅሕፈተይ ክርኢ ከሎስ ዋእ እንታይ ደኣ ከም ናይ ወዳት ፅሕፈትኪ ይብለኒ። ሕጂ እቲ ክስታይ እዩ ምሻለ ልምምድ እዩ። ሕጂ ከምዚ ኣትሪርካ ትሕዞ በቲ ኣርቲ ትውስኸሉ ናብቲ ገለ ትገብረሉ ገለ። ሕጂ ወላ ከምኡ እዩ ኣማዕቢልኒ ሳዋ። ወላ እቲ ቋንቋ ንባዕሉ እቲ ትግርኛ ከዓ ንባዕሉ እቲ ኣብ ወግዓዊ ክስታይ ትጥቀመሉ ቃላት ትጥቀመሉ ቃላት ከመይ ጌርካ ኢኻ ትስክዖም፣ ከመይ ጌርካ ኢኻ ክስታይ ትገብር፣ ደብዳቤ ክትፅሕፎ ከለኻ ገለሲ ብጣዕሚ እዩ ክስታይ ዝገብረካ። ድሓር ካብኡ ሓሊፍካ እውን ወላ ኣብ ሓንሳብ እውን ፐርሰናል ኮይነ ይሰርሕ ነይረ። ኦርኒክ ናይ ሰባት ናይ ተዓለምቲ ሓደሽቲ ኣባላት ክመፁ ከለዉ ናይ ዓቕሚ ሰብ ፀብፃብ ገለ ትሕልፍ ከለኻ ልሙድ ትፅውዖ ሽምን ኣብ ፅሕፈት ክትቅልውጦ ከለኻ በበይኑ እዩ። ሕጂ ወላ ንኸምኡ እዩ ዘማዕበለ ኣማዕቢሉ ንዓይ ብፍላይ። ሕጂ ኣዝዩ እዩ ዓብዪ ተመክሮ እዩ። ወላ ከምዚ እቲ ከም ዝበልኮ ህይወትካ ስሩዕ ክኸውን፣ ኣብ ከባቢኻ ዘለዉ ሰባት ካብ ዝተፈላለየ ድሕረ ባይታ፣ ካብ ዝተፈላለየ ብሄራት፣ ካብ ዝተፈላለየ ልምድታት፣ ባህልታት፣ ጠባያት ናይ ሰባት ገለ ዘለዎ ኢኻ ብሓባር ትነብር። እቲ ምስ ኩሉኻ ተዋሃሂድካ፣ ተሳኒኻ፣ ተኸኣኢልካ፣ እቲ ፍልልያትካ ኣብ ሓደ መኣዲ ኣወሃሂድካ ገለ ክትነብር ምኽኣል እቲ ዝዓበየ ብልጫ እዩ። ስለዚ ኣነ ብጣዕሚ እዩ ናይ ሳዋ ተመክሮ ዳርጋ ካልኣይ ገዛ እዩ። ሕጂ ወላ ሕጂ ብስራሕ ይኸይድ እየ ብቐጻሊ። ከምዚ ብፍቕሪ እየ ንሳዋ ዝኸይድ። ብጣዕሚ ከምዚ እቲ ዝፍለጠኒ እቲ ናይ ንእስነት ዕድመይ ዘሕለፍኩሉ ቦታ ስለ ዝኾነ፣ ወላ ሕጂ በቲ ኣፍ ደገ እንዳ ነዳዲ ክሓልፍ ከለኹ ብጣዕሚ ተዘክሮይ እቲ ሽዑ ንሓልፎ ነበርና ንኸዶ ነበርና ህይወት ተዘክሮ ብጣዕሚ ጽቡቕ ነይሩ። ኣረይ ጽቡቕ። ሄለን፣ መዓስ ኢኺ ዳግማይ ናብ ትምህርቲ ዓለም ተመሊስኪ? እወ፣ ከም ዝበልኩኺ ኣብ ስጋብ 2001 ከባቢ እየ፣ ካብ 97 ክሳብ 2001 እየ ኣብ ሳዋ እንዳ ነዳዲ ነይረ። ድሓር ብድሕሪኡ ደቂ ኣንስትዮ ናይ ዝኾነ ንኣሽቱ ሓፀርቲ ኮርሳት እንዳተዋሃባ ናብ ኣስመራ ናብ ሚኒስትሪታት ይምደባ ነይረን። ሞያዊ ዝኾነ ናይ ኮምፒውተር ናይ ገለ ናይ ገለ ዝብል ኣነ ኦረዲ ተሓዚት መዝገብ ስለ ዝነበርኩ፣ ናብ ዝናህና ኦፊስ ኣብ ቤት ፅሕፈት ኣብ ኣስመራ ዝነበረ ቤት ፅሕፈት ከም ሴክረታርን ከም መሊሰ ተሓዚት መዝገብን ኮይነ ከዓ እምባገለኖ ተመዲበ። ኣብኡ ከዓ ን2 ዓመት ገይረ ነይረ። ሽዑ 2003 እዚ ናይ ትምህርቲ ዕድል ዳግማይ ምስ መፀ፣ ሽዑ ተሓቲትና ትምህርቲ ክትቅፅላ ትደልያ ዲኽን ተባሂልና፣ ብፍላይ ንደቂ ኣንስትዮ። ደሓር ሽዑ እቲ ዝበልኩ ትምህርቲ ኣለኒ ኣብ ውሽጠይ፣ እቲ ድሌት ናይ ትምህርቲ ኣለኒ፣ ትምህርቲ ፈቱ እየ። ዘይትርስዓኒ ብቆልዓይ ዝዝክራ ዝብላ ገለ ዝነበርኩ እውን፣ ከምዚ ፀልዋ ናይቲ ትሰምዖ ገለ ይኸውን ይኽእል እዩ። ወዲ ክስቶ ዲግሪ እንዲ ሰቒሉ፣ ዲግሪ እንዲ ሰቒሉ እያ ኸዓ። ሕጂ እንታይ እያ ትስቀል ገለ ወይ ደኖ፣ ሕጂ ግን ዲግሪ እንዲ ሰቒሉ ገለ ክብል ክሲ፣ እዚ ኣብ ኣእምሮይ ኩሉ ግዜ ሕጂ ከምዚ ኣብ ውሽጠይ ከምዚ ቅዱስ ቅንኢ ዓይነት ነይራትኒ። ሕጂ ደሓር ተማቲኤ ኸዓ ሽዑ ኸዓ ሳዋ ምለስ ሕጂ ገለ ከምዚ ስታይ ኮይነ ግን ብጣዕሚ እዮም ሽዑ ዝነበሩ ሓለፍተይ ብጣዕሚ እዮም ደፋፊኦም ንድፍኢት ገይሮምለይ ክመሃር። ንስኺ ዓቕሚ ኣለኪ፣ ክትመሃሪ ትኽእሊ ኢኺ፣ ክትምዕብሊ ትኽእሊ ኢኺ፣ ክትከዲ ኣለኪ፣ ትምህርቲ ክትኣትዊ ኣለኪ፣ ክትመሃሪ ኣለኪ ገለ ገለ ዝብል ክስታይ ነይሩ። ኣነ ምስቲ ዝነበረኒ ናይ ውሽጠይ ድሌት ከዓ መሊሰ ተመሊሰ ካብ ኣስመራ ማለት እዩ። 2003 ከዓ ንሳዋ ተመሊሰ። ሽዑ ዋርሳይ ከኣሎ መጀመርያ ዝጅምረሉ ዝነበረ ግዜ እዩ። ከዓ ተመሊሰ ሽዑ ናብ ትምህርቲ፣ ሽዑ ዳርጋ ድሕሪ 7 ዓመት ትኸውን ማለት እዩ ኣሎ፣ ይምለሶ ኣለኹ። ተጠራጢረ ዋላ ሽዑ ክኽእሎ ድየ፣ ክዝክሮ ድየ፣ ምኽንያቱ ገለ ዝብል ክስታያት ነይርኒ። ግን ምስ ኣተኽዎ ከዓ ከምቲ ክስታይ ኣይኮነስ ኖርማል እቲ ዝነበረ ክዝክሮ ክምለስ ጀሚሩ እቲ ዝነበረኒ ሜሞሪ። ደሓን እዩ፣ ጽቡቕ ከዓ ነይሩ። ሄለን፣ ኣብ ኮሌጅ ማይ ነፍሒ ምስ ኣተኺ እቲ ዝመረጽክዮ ዓውዲ እንታይ ነይሩ? ብኸመይ ኸ ነቲ ዓውዲ እቲ ክትመርጺ ክኢልኪ? እዋ፣ ሕጂ ኣብ ሃይ ስኩል ከለኹ ተምሃሪት ናይ ሕርሻ እየ ነይረ፣ ኣግሪካልቸር ዲፓርትመንት እየ ነይረ። ኣብ ዋርሳይ ካለ እውን ብኸምኡ ዲፓርትመንት እየ ናይ 12 ክፍሊ ትምህርተይ ወዲኤ። ማይ ነፍሒ ምስ ኣተና ኣብ ሳዋ ከለኹ፣ ምስቲ ኣብ ናይ ሳዋ ዝሰርሖ ዝነበርኩ ናይ ቤት መዝገብ ክኸውን ይኽእል እዩ። ኣብኡ ብቐጻሊ ከምዚ ዝሰምዖ ክስታይ ነይሩ። በብእዋኑ ካብ ሳዋ ኣባላት ናብ እምባትካላ ናይ ማኔጅመንት ትምህርቲ ክመሃሩ ይኸዱ። እታ ማኔጅመንት፣ ማኔጅመንት ትብል ቃል ኩሉ ግዜ ኣብ ኣእምሮይ ትመላለስ ነይራ። ሕጂ ምስቲ ኣብ ሳዋ ከዓ እቲ ዝሰርሖ ዝነበርኩ ስራሕ ዳርጋ ናብ ማኔጅመንት ገጹ ዝኸደ እዩ ነይሩ። ክኸውን ይኽእል ይብል ኣነ። ሽዑ እቲ ኣብ ቀዳማይ ዓመት ምስ ኣተና ማይ ነፍሒ ዲፓርትመንት ክንመርጽ ዕድል ምስ ተዋሃበና፣ ኣግሪካልቸራል ቢዝነስ ማኔጅመንት ትብል ዲፓርትመንት ነይራ፣ ንዓ መሪጸ ኣነ። ሕጂ ተምሃሪት ኣግሪካልቸር ስለ ዝኾንኩ ናብቲ ናይ ኣግሪካልቸር ዲፓርትመንት ከዓ መረጻ ኣለኒ። እቲ ኣግሪካልቸራል ቢዝነስ ማኔጅመንት ትብል ምስ መረጽኩ፣ ድሓር ፎርም መሊእና ሂብና፣ ሶ ድሕሪ 3 መዓልቲ ገለ ኸውን ሊስታ ይወፅእ፣ ክላስና ክንፈልጥ። ሙሉእ መዓልቲ ኣብቲ ናይ ኣግሪካልቸር ዲፓርትመንት ክደሊ ውዒለ ሽመይ ስኢነዮ። ድሓር ስኢነዮ፣ ኩሉ ተኸለልኩ፣ ተኸለልኩ ስኢነ። ኣብ ታሕቲ ካምፓስ እዩ ከዓ ነይሩ፣ ናይ ናቹራል ሳይንስ ታሕቲ ካምፓስ እዩ፣ ናይ ሶሻል ከዓ ላዕሊ ስለ ዝነበረ ኣብ ታሕቲ ኢኻ ከይደ። መደቀሲ ከዓ ኣብ ላዕሊ ካምፓስ እዩ ነይሩ። ድሓር ኮሊለ ስኢነ ንገዛ ይመፅእ፣ እተን መዳቕስተይ፣ "ሽምኪ ኣብ ቢዝነስ ወፂኡ ኣሎ" በለን። "ዋ፣ ከመይ ገይረ ቢዝነስ ወፃ? ኣግሪካልቸር እንድየ" ገለ ኢለ። ተመሊሰ ከይደ የርእዮ ኣብቲ ናይ ቢዝነስ፣ ኣብ ቢዝነስ ማኔጅመንት ሽመይ ወፂኡ። ዋ፣ ሕጂ ቢዝነስ ካልእ ዓውዲ እዩ ከዓ እዚ ንዓይ። ኣግሪካልቸር፣ ኣነ ኬሚስትሪ፣ ባዮሎጂ፣ ሳይንስ እየ ተማሂረ መፅየ። እቲ ቢዝነስ ማኔጅመንት፣ ቢዝነስ ኢኮኖሚክስ ገለ እየ ክመሃር ማለት እዩ። ብውሕዱ ሲ ኣብ ኮመርስ ዝነበርኩ ክኸውን ነይሩኒ። ከይደ ኣብቲ ኦፊስ ሽመይ ብጌጋ ከም ዝወፂ ኣሎ ገለ ተባሂሉ ኢለ ሓቲተ ማለት እዩ። ጥርዓን ኣቕሪበ። ድሓር ሕራይ ክንሰምዖ ኢና ጥርዓንኩም ተባሂሉ ናይ ኩሉ ሰብ ጥርዓን ተኣኪቡ ገለ ማለት እዩ። ድሓር ዳግማይ እቲ ሊስታ ኣይተዓረየን። ሽዑ እቲ ናይ ሰብ ክስታይ ምስ በዝሐ በብዘለሞ ድሓን ቀፅሉ ተባሂሉ። ድሓር ወላ ሽዑ ከዓ ከም ዝበልኩ ከዓ ክማታእ ማለት እየ። እተን መዳቕስተይ ኩለን ከዓ ኣብ ላዕሊ እየን ቢዝነስ እየን ነይረን፣ እተን መሓዙተይ ገለ። እቲ ታሕቲ ካምፓስ ኢኸ ከይድ ከዓ በይነይ እየ ካብአን ክፍለ እየ ገለ ከዓ። ድሓን እስከ ኣጋጣሚ ኣይተቐየርኩን። ኣነ ከዓ ካብአን ከዓ ክፍለ ከይደ ኣለኹን ገሉ ክስታይ ኮይኑ ሽዑ ኣብ ቢዝነስ ማኔጅመንት ኣትየ ማለት እዩ። ሽዑ ሄይለ እየ ክጅምሮ፣ ሓድሽ ኮርስ እዩ ንዓይ ማለት እዩ። ቢዝነስ ኢኮኖሚክስ እቶም ቤዚክ ኮርስስ ናቱ ገለ እቲ ካልእ ማትስ ኢንግሊሽ ድሓን ኮመን እዩ። ሕጂ ንዕኡ ከዓ ኢለ ጀምሮ ኣለኒ፣ ግን ድሓን እዩ። ብዙሕ ከምቲ ናይ ሳይንስ ክስታይ ስለ ዘይኮነ ኣንቢብካ ክትርድኦ ትኽእል ናይ መረዳእታ ስለ ዝኾነ ዝበዝሕ ክስታዩ ድሓን እዩ፣ ብዙሕ ኣይከበደንን። ፅቡቅ ከዓ ኣቢለዮ ኣብ ካልኣይ ዓመት ሽዑ፣ ኣብ ቀዳማይ ዓመት ባብቲ መጀመርያ ሴሚስተር ሕጂ ምስቲ ዝበልኩ ሓድሽ ምዃኑ እቲ ኮርስ ንዓይ ገለ ከምዚ ብዙሕ ክስታይ ኣይገበረንን። ድሓር ግን ተራእኹ ኩሉ ሰብ ከዓ ፅቡቅ ነጥቢ የምፅእ ገለ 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 ምስ ጀመረ ሽዑ መደብ ምስራዕ ኤደን ትበሃል ነይራ መዳቕስተይ፣ መደብ ምስራዕ ተባሂልና መደብ ሰሪዕና። ድሕሪ ድራር 1 ሰዓት ናይ መፅናዕቲ ግዜ ፈሊና። ምእንቲ ከይነብኩር ከዓ ላዕሊ ዓራት ንስቀል ተባሂልና ኣብ ላዕሊ ዓራት ኮይና 1 ሰዓት፣ 1 ሰዓት፣ 1 ሰዓት፣ 1 ሰዓት ናይታ መዓልታዊ እንዳፅናዕና እንዳፅናዕና ሽዑ ፅቡቅ ነጥቢ ኣምፅየ ሽዑ ኣብ ካልኣይ ዓመት ናብ ዲግሪ ክኣቱ ክኢለ ማለት እዩ። በታ ዝበልኳ ኣይፀላእኩን እቲ ኮርስ ምስቲ ዝነበረኒ ናይቲ ናይ ስራሕ ተመክሮ፣ ኣብ ሳዋ ዝነበረኒ ተመክሮ፣ ምስቲ ኣብ ኣእምሮይ ዝመፅእ ዝነበረ ቀፃሊ ብዛዕባ ናይ ማኔጅመንት ከምዚ ስቕ ኢለ ኣብ ሓንጎለይሲ ኩሉ ግዜ እዩ ዝድውለኒ ነይሩ። ሕጂ ምስቲ ከምኡ ክኸውን ይኽእል፣ ፅቡቅ ከዓ ኣቢለዮ፣ ዕዉት ከዓ ወዲአ። ተስፋ ንገብር። ፅቡቅ፣ ሄሎ፣ ናይ ቀዳማይ ዲግሪ ትምህርትኺ ምስ ወዳእኺ ብቐጥታ ናበይኺ ኣቢልኪ? ናብቲ ዝነበርክዮ ስራሕ ዲኺ ተመሊስኪ ዋላ ናብ ካልእ ስራሕ ኢኺ ተመዲብኪ? እዋ፣ ናብ ካልእ እየ ተመዲበ። ኣብ ሚኒስትሪ ዕዮን ሰብኣዊ ድሕነትን እየ ተመዲበ ኣብ 2008 ማለት እዩ። ኣብኡ ከዓ ካልእ ተመክሮ እዩ ማለት እዩ። ከዓ ሚኒስትሪ፣ ቀዳማይ ዲግሪ ሒዘ ከም ኤክስፐርት ኮይነ ተመዲበ። እቲ ናይ ኮሌጅ ተማሃራይስ ብኤክስፐርት እዩ ዝተሓዝ እቲ ክስታይ፣ ብከምኡ ከዓ ተመዲበ። ኣብ ክፍሊ ምምሕዳርን ፋይናንስን ኣብ ፐርሰናል ኦፊስ ከዓ ተመዲበ። ኣብኡ ከዓ ካልእ ናይ ኦፊስ ስራሕ ምስ ሰራሕተኛኻ ዝተኣሳሰር፣ ኣብ ፐርሰናል ከዓ ምስ ሰራሕተኛታት ምስ ናቶም ናይ ኣቋፃፅርኦም ናይ ኩሎም መሰላቶም ገለ ዝምልከት ስራሕ ከዓ ኣብኡ ከዓ ካልእ ዓይነት ተመክሮ እዩ። እቲ ኣብኡ ከዓ እቲ ዝዓበየ ዝቐሰምኮ ተመክሮ ከዓ እቲ ተማሂረዮ ዝመፃኹ ሲ እቲ ናይ ክልሰ ሓሳብ እዩ። ሕጂ ኣብኡ ከዓ ብተግባር ከዓ ዝያዳ ከም ዘህፍትሞ ከዓ ሓጊዝኒ። እቶም ኣብኡ ዝነበሩ ሓለፍተይ ከዓ ኩሉ እቲ ናይ ኦፊስ ኣተሓሕዛ ይኹን፣ ኩሉ ኣተሓሕዛ ወረቃቕቲ ይኹን ብምሉእ እቲ ዘድሊ ከዓ ካልእ ተመክሮ ከዓ፣ ወላ ኣብቲ ክፍልና እውን ጓል ኣንስተይቲ ቢኤ ዲግሪ ሒዘ ዝመፀኹ ኤክስፐርት ኣነ ጥራይ እየ ነይረ። ኣብኡ ከዓ ብዙሕ ዕድል ከዓ ተዋሂብኒ፣ ብዙሕ ናይ ዝተፈላለዩ ወርክሾፓት፣ ዝተፈላለዩ ሓፀርቲ ኮርሳት ነቲ ተማሃርኮ መሊሱ ዝድርዕ። ኣብቲ ኮሌጅ ሕጂ ዝበዝሕ ዳርጋ ንነጥቢ ኢኻ እውን ተፅንዕ። ኣብቲ ግን ንክትፈልጥ፣ ምክንያቱ ተመክሮ ኢኻ ትሰርሖ ኢኻ፣ እቲ ተማሃርካዮ ሲ ኣብ ተግባር እናገበርካ ኢኻ። ሕጂ በቲ ፕራክቲስ እናገበርካ ከዓ እቲ ዘለካ ተመክሮ እንዳሃብተምካዮ እንዳሃብተምካዮ ትኸይድ። ኣብኡ ከዓ ካልእ ዓይነት ኮርስ፣ ካልእ ዓይነት ዩኒቨርሲቲ ከዓ ፀኒሕኒ ኣብ ሚኒስትሪ ዕዮ ከዓ ብጣዕሚ ከዓ ኣብኡ ከዓ ኣዝዩ ፅቡቅ ዝኾነ ደረጃ ወሲኽለይ ኣብ ህይወተይ ክብል። ሃረ ሄለን፣ መዓዝ ኢኸ ናብዚ ሕጂ ትሰርሕሉ ዘለኺ ትካል ሃገራዊ ማሕበር መንእሰያት ተምሃሮ ኤርትራ ተቐይርኪ ካብ ሚኒስትሪ ዕዮን ሰብኣዊ ድሕነትን ማለት እዩ? እወ፣ ኣብ ሚኒስትሪ ዕዮ ከዓ ናይ 4 ዓመት ተመክሮ ገይረ። ኣብ 2013 ከዓ ንቤት ትምህርቲ ካድር ንናቕፋ ብሚኒስትሪ ዕዮ ተላኢኸ ማለት እዩ። ኣብኡ ከዓ ኣጋጣሚ ካብቶም ዝነበሩ ከባቢ 600 ንኸውን መንእሰያት ተሳተፍቲ ተምሃሮ 20 ገለ ንኸውን ደቂ ኣንስትዮ ኢና፣ ኣዝና ውሕዳት ደቂ ኣንስትዮ ኢና ነርና። ኣብተን ደቂ ኣንስትዮ ከዓ ቢኤ ዲግሪ ዝነበረኒ ኣነ ጥራይ ነይረ። ሕጂ ኣብ ብዙሕ ንጥፈታት ኣብኡ ከዓ ይሳተፍ ነይረ ኣብቲ ናቕፋ ማለት እዩ። ካብኡ ምስ ተመለስኩ ናብ ሚኒስትሪ ተመሊሰ፣ ኣብ ንቡር ስራሕ እናሰራሕኩ ከለኹ ከዓ ሽዑ ኣብ 2013 ወርሒ 9 ኣብ ሃማመተኤ ዝተገበረ ዳግመ ኣሰራርዓ ከዓ ካብ ሚኒስትሪ ተሳሒበ ናብ ሃማመተኤ ተመዲበ ማለት እዩ። ከም ኣባል ፈፃሚት ኮይነ ተመዲበ ማለት እዩ። ኣብኡ ከዓ ማእከላይ ቤት ፅሕፈት ኣብ ምክትታል ዞባታት ኮይነ ይሰርሕ ኣለኹ ማለት እዩ። ሕራይ ፅቡቕ። ማለት ኣብ ሚኒስትሪ ዕዮን ሰብኣዊ ድሕነትን ኢኺ ትሰርሒ ነይርኪ። ነዚ ኣቲኽዮ ዘለኺ ትካል ከዓ ብሓድሽ ኢኺ ትላለዪ ነይርኪ ማለት እዩ። እሞ ከዓ ከም ሓድሽ ኮይኑ ኣብቲ ኖርማል ከም ተራ ሰብ ኮንኪ ደይኮንክስ ምስቶም ኣባል ፈፃሚት ኮሚተ ከምኡ ከዓ ምክትታል ዞባታት ኢኺ ኮንኪ ትሰርሒ ነይርኪ። ኣብዚ ኸቲ ናይ ተመክሮ ስራሕ ከመይ ነይሩ? ኣብቲ መጀመርያ ኸ ከቢዱኪ ዶ? እወ፣ ብጣዕሚ። ሓደ፣ ኣብ ዝኾነ ትካል ክትኣቱ ከለኻ ይኸብደካ እዩ ማለት እቲ ትካል ስጋዕ ትፈልጦ፣ ስጋዕ ትላለዮ፣ ርእሱ ዝኸኣለ ክስታይ ይገብረካ እዩ። ኣብዚ ከዓ ፍልይ ዘብሎ ከዓ ብደረጃ ሓላፍነት እየ መፅየ ናብ ሃማመተኤ። እቲ ናቱ ባህሊ፣ እቲ ናቱ ቋንቋ፣ እቲ ናቱ ኣካይዳ ኩሉ ሓድሽ እዩ። ሕጂ ብደረጃ ሓላፍነት ክትመፅእ ከለኻ ከዓ ሰባት ካባኻ ዝፅበይዎ ነገር ከ ኣሎ። ሕጂ ኣነ ከዓ ብዛዕባ እቲ ትካል ቁሩብ ወላ ደሓን ኣፍልጦ ከምዚ ሓፈሻዊ ኩሉ ሰብ ዝፈልጦ ሃማመተኤ ማሕበር መንእሰይ ምዃኑ እምበር ኣብቲ ውሽጢ ኣትዩ እንታይ እዩ ዝሰርሕ፣ እንታይ እዩ ዕላማታቱ፣ እንታይ እዩ እቲ ናቱ ቋንቋ፣ እቲ ናቱ ባህሊ ገለ ኣይፈልጦን እየ ነይረ። ሕጂ እቲ መጀመርያ ኣዝዩ ከቢድኒ፣ ብጣዕሚ እዩ ከቢድኒ፣ ኣዝዩ ከዓ በዲህኒ እዩ ዳርጋ ክብሎ ይኽእል። እቲ ብፍላይ እታ ናይ መጀመርያ ዓመት እዚያ ናይ ብድሆ ዓመት እያ። ነቲ ቋንቋ ስጋዕ ዝለምዶ፣ ስጋዕ ዝመልኮ፣ ምክንያቱ ሓላፊ ኮይንካስ ብውሕዱ ነቶም ኣብ ትሕቴኻ ዘለውስ ልዕሊኦም ኣፍልጦ ክህልወካ ኣለዎ፣ ክትመርሖም እንተ ደኣ ኮይንካ፣ ክትብሎም እንተኮይንካ። ስለዚ ኣዝዩ በዲህኒ ነይሩ። ግን ምስቲ ዝነበረኒ ተመክሮ፣ ናይ ሳዋ ተመክሮ፣ ሳዋ ተሓሊፍካስ ንዝኾነ ነገር ኢኻ ኣይሕድሸካን እዩ የብለካን። ግን ስለዚ ኣብታ መጀመርያ ከቢዳትኒ ነይራ፣ እታ ናይ መጀመርያ ዓመት። ድሓር ግን እንዳለመድክዎ፣ እቲ ቋንቋ እንዳተምሃርክዎ ስለ ዝኸድኩ ደሓን እዩ፣ ፅቡቅ ከኣ ተወሃሂደ ይብል ኣነ። ናተይ ውልቃዊ ነገር ማለት እዩ። በቃ ፅቡቅ። እቲ ቀንዲ ስራሕኩም ከ ኣብኡ እንታይ እዩ ሄለን? ኣብ ምክትታል ዞባታት ኮንኩም እንታይ ዓይነት ዕዮ ኢኹም ትዓዩ? ሕጂ ከምዚ ዝፍለጥ ሃማመተኤ ናይ መንእሰያት ማሕበር እዩ። ኩሉ እቲ ዝሰርሖ ስራሕ ከዓ ብቑዓት መንእሰያት፣ ንቑሓት መንእሰያት ከፍሪ እዩ ዝሰርሕ። ስለዚ ነዚ ሸቶ እዚ ክወቅዕ ዝኽእል ዘበለ ንጥፈታት ከዓ ከም ማሕበር ንሰርሕ ማለት እዩ። ስለዚ መሰረት ናይ ኩሉ ብቕዓት ከዓ ንቕሓት እዩ። ስለዚ ክነቕሑ ተኮይኖም ከዓ ብምንታይ ጌርካ ኢኻ ተንቅሖም? መጀመርያ ክትውድቦም ኣለካ። ምስ ወደብካዮም ከዓ ክትዕጥቖም ኣለካ። ብዝተፈላለየ ረቂቕ ዕጥቂ ክኸውን ይኽእል፣ ግኡዝ ዕጥቂ ክኸውን ይኽእል፣ ብዝተፈላለየ ዕጥቂ ጌርካ ከዓ ትዕጥቖም ኣለካ። ሕጂ ብኡ መሰረት ከዓ ተንቅሖም ኣለካ። ሕጂ እዚ ናተይ ክፍሊ ወይ ምክትታል ዞባታት ከዓ ኣብ ኩሉ ሽዱሽተ ዞባ ፕላስ እዚ ናይ ላዕለዋይ ትካል ትምህርቲ ሻውዓይ ዞባ ኣለና። ስጋብ ታሕቲ ንኡስ ዞባ እናበለ ስጋብ ታሕቲ ምምሕዳር ከባቢ ዝወርድ ቅርፂ ከዓ ኣለና። ኣብዚ ብምሉኡ ዘለዉ ካብ ዕድመ 14 ክሳብ 40 ዘለዉ መንእሰያት ከዓ ንጥርነፍ ማለት እዩ። ብክልተ ወገን ኣብ ሰፊሕ ውዳበን ኣብ ፀቢብ ውዳበን እንዳበልና ከዓ ንሕዞም ማለት እዩ። ስለዚ ነቶም ኣብ ፀቢብ ውዳበ ዘለዉ ትገብረሎም ንጥፈታት ፍልይ ዝበለ እዩ፣ ነቶም ሰፊሕ ትገብረሎም ከዓ ፍልይ ዝበለ እዩ። ብኩለንትኖም ሲ ፖለቲካ፣ ብባህሊ፣ ክልሰ ሓሳብ፣ ብተፈላለየ ሲ እቲ ንቕሓቶም ከም ዝዓቢ ኢኻ ትገብሮም። ስለዚ እዚ ዝወፅእ ዘሎ፣ እዚ ኣብ መንእሰያት ንሰርሖ ዘለና ስራሕ ብመሰረት ነውፅኦ ዘለና ውጥን፣ ብመሰረት ንኸዶ ዘለና፣ ክንበፅሖ ደሊና ዘለና ይኸይድ ኣሎ ዶ? እንታይ ሃጓፋት እዩ ዘጋጥሞ ኣብ መንጎ? ወይ እንታይ ብልጫታት እዩ ዘለዎ? ብዝተዓፃፀፈ ክቕፅል ዘለዎ? እቲ ሃጓፋት ብኸመይ ክምላእ ኣለዎ? ነዚ ንከታተልን ኣራሚ ስጉምትታት ከዓ ንወስድን። ዝኸበርኩም ተኸታተልትና ተመሊስናኩም ኣለና። ብሓፈሻ ኸ ሄለን፣ ከምቲ ኣብቲ ማሕበር መንእሰይ ወይ ድማ ናይ ተምሃሮ መንእሰያትን ማሕበር ብምህላውኪ፣ መንእሰያት እንታይ ዓይነት፣ ብሓፈሻ ማለት እዩ፣ ኩሎም ጓልን ወድን ከይበልና፣ እቲ ናቶም ምዕባለታት ብኸመይ እዮም ክዕቀቡ ዘለዎም ንብል? ሓደ ካብ መንእሰያት ብቑዓት ክንከውን ድዩ ዘለና? መወዳእታ ናይ መወዳእታ ማለት እቲ ብቕዓት ሓደ ደረጃ የብሉን። ካብ ብቐጻሊ ዝሕደስ ነገር ኢኻ፣ ከምዚ ኣብ ሓደ ጠጠው ዝብል ኣይኮነን። ሕጂ መሰረት ናይ ብቕዓት ከዓ ንቕሓት እዩ። ክትነቅሕ እዩ ዘለካ። ሕጂ ናይ ንቕሓት መሰረት ከዓ ፍልጠት እዩ። ሕጂ መንእሰያት መጀመርያ ብፍልጠት ናይ ዝኾነ መሰረቶም ሲ ኣብ ፍልጠት ከምርኩስዎ፣ ኣብ ዝተፈላለየ ዓውዲ ይሃልዉ ብዘይገድስ፣ ኩሉ ብፍልጠት፣ ብትምህርቲ፣ ብምምርማር፣ ኣብ ሞያ ይሃልዉ፣ ኣብ ስነ ጥበብ ይሃልዉ፣ ኣብ ትምህርቲ ይሃልዉ፣ ኣብ ኦፊስ ይሃልዉ፣ ኣብ ዝኾነ ኩሉ ብፍልጠት እንተ ደኣ ኣደሪዕካዮ ኢኻ ኣብ ዝለዓለ ደረጃ ክትበጽሕ። ነዚ ኩሉ ፍልጠትካ፣ ብቕዓትካ፣ ሞያ፣ እቲ ክስታይካ ተብል ተኾይንካ ከዓ መሰረትካ ከዓ ክትፈልጥ ኣለካ። ንሕና ከዓ ከም ኤርትራውያን መሰረትና እቲ ታሪኽና እዩ። እቲ ታሪኽካ እዩ መጀመርያ ክትፈልጥ ኣለካ። ካበይ ኢኻ መጺኻ? ብኸመይ ኢና መጺና? እንታይ ዋጋ እዩ ተኸፊሉና መጺና? ነዚ እንተ ደኣ ክንርድኦ ክኢልና ከዓ ነዚ፣ ነታ ትቕጽል ዘላ ኤርትራ ናበይ ከነብጽሓ ኣለና ከዓ ክርዳእና ይኽእል እዩ። ስለዚ እቲ መሰረት ዝኾነ ናይ እቲ ዝበልኮ ፍልጠት እዩ። ብፍልጠት ንዝኾነ ነገር ብፍልጠት ከነሰንዮ እዩ ዘለና። ምኽንያቱ ናይ ጽባሕ መራሕቲ፣ ናይ ጽባሕ ተካእቲ ወለዶ መንእሰያት ኢና። ሎሚ ከዓ እዚ ፍልጠት እዚ ክንሰርሖ ዘለና፣ ሎሚ እንተሰሪሕና ኢና ጽባሕ፣ ሎሚ እንተበቂዕና ኢና ጽባሕ፣ ናይ ጽባሕ መጻኢና ብሩህ ኮይኑ ክንሪኦ ንኽእል። ስለዚ እቲ ኤርትራዊ ክብሪ ከ ኣለና። እቲ ክብርታት ናይ ሕብረተሰባት በብናቶም ክብርታት እዮም ዝነብሩ። ስለዚ እቶም ናህና ክብርታት ከዓ እሶም እዮም ናብዚ ደረጃ እዚ ኣብፂሖምና። ሎሚ ንሪኣ ኣለና ዓለም ክብርታታ ተበሊሉ ኣብ ውልቃውነት ትነብር ዓለም ሲ ሎሚ እንታይ ኮይና ኣላስ ርኢናያ ኣለና። ስለዚ ካብዚ ንሪኦ ዘለና እንታይ ኢና ከም መንእሰያት ክንመሃር፣ እንታይ ኢና ፅቡቕ ነገር ከነውፅእ ንኽእል? ብዓቢኡ ከዓ ኩሉ ኣካል፣ ካብታ መሰረት ሕብረተሰብ ዝኾነት ስድራ ቤት ኢኻ ዝጅምር። ስድራ ቤት እንተ ደኣ ብግቡእ ኮስኪሱ የዕብይዎ፣ ኣብ ስድራ ቤት እዩ ዝጅመር እቲ ፅቡቕ ኣተሃናንፃ። ካብ ስድራ ቤት ሽዑ ናብ ሕብረተሰብ ኩሉ ዝምልከቶ ኣብ መንእሰይ ዝሰርሕ። ሕጂ ሃማመተኤ በይኑ ኣይኮነ፣ እዚ ኩሉ ንብሎ ስራሓት ኣብ ሃማመተኤ ዝግበር፣ ሃማመተኤ በይኑ ኣይኮነን ዝገብሮ። ናይ ዝተፈላለዩ ኣካላት ኣበርክቶ ኣለዎ። ስለዚ ኩሉ ዝምልከቶ ነናቱ ኣበርክቶ እንተ ደኣ ገይሩ፣ በዚ ዝበሃል ዘሎ ብፍልጠት፣ ብዕጥቂ፣ እቲ ዝበሃል ዘሎ ፍልጠት፣ ዕጥቂ፣ ነናቱ እጃም፣ እቲ ኩሉ ዝህቦ ኣበርክቶ እንተ ደኣ ተመላሊኡ፣ ተወሃሂዱ ገይርዎ፣ መንእሰይ ከዓ ባዕሉ እቲ ድሕረ ባይትኡ እውን፣ እቲ ዝበልናዮ እቲ ክብርታቱን ዓቂቡ ናይ ምኻድ ተኽእሎት፣ ሕጅስ ኣብዚ ጽቡቅ ጌርና እንተሃኒጽናዮ እዩ እቲ መንእሰይ ጽባሕ መራሒ ናይዚ ሃገር ናብ ዝለዓለ ደረጃ ከብጽሓ ዝኽእል ማለት እዩ። ስለዚ መንእሰያት ንቑሓት ክኾኑ ወይ ብቑዓት ክኾኑ ኣለዎም ከምቲ ዝበልኮ፣ ብቕዓት ከዓ ብንቕሓትን እዩ ዝመጽእ። ንቕሓት ከዓ ካበይ መጺኻ? ድሕረ ባይታኻ፣ ካብ ድሕረ ባይታኻ ተመርኲስካ ክትበጽሖ ዘለካ መገዲ ዝሕብረካ እዩ። እቶም ዘምጽኡኻ ታሪኽ፣ እቲ ዘምጻካ ክብርታት፣ ኣካይዳ፣ ኣነባብራ፣ ባህሊ፣ ዝተፈላለየ ነገራት ኣለዉ። ስለዚ ነቲ ናህና፣ መጀመርያ ኣብቲ ናህና ኢና መሰረት ክንገብር ዘለና። ነቲ ናትካ እንተውፂኻዮ፣ ነቲ ናትካ ተማዕቢልካዮ እዩ። እዚ ሕጂ ብኣነቓቓሕቲ ክስታያት ኮትስ ኮይኑ ዝመፅእ ዘሎ ሲ፣ እቲ ንሕና ንገብሮ እዩ፣ እቲ ንነብሮ እዩ። ኦረዲስ ንነብሮ ኣለና፣ ንሕና ንገብሮ ኸ ኣለና፣ ኣለና ኸ ፀኒሕና እዩ። ስለዚ ነቲ ናህና ከነበራብሮ ከነውፅኦ ክንፍትሾ፣ ከም መንእሰያት ከዓ ፈተሽቲ መሃዝቲ ክንከውን። ስለዚ ከቲ ካበይ መፂኻ እንተ ፈሊጥካ ከዓ ናበይ ትኸይድ ኣለኻ ንፁር ባይታ ጥጡሕ ባይታ ክኾነልካ ይኽእል እዩ። ስለዚ ከም መንእሰያት ኩሉ ዝሰርሕዎ ዕዮ ኣብ ፍልጠት ከመርኩስዎ ከም ዘለዎም ክኸውን ኣለዎ እየ ዝብል። ሕራይ ሄለን፣ ኣዝየ እየ ዘመስግነኪ ስለዚ ቃለ መሕተት ፈቃደኛ ምዃንክን ከምኡውን ካብቲ ናይ ስራሕ ግዜኺ ሂብኪ ኣብዚ ቦታ ስቱዲዮና ብምርካብኪ ደጊመ ደጋጊመ ብሽም ኩሎም ተኸታተልቲ መደባት ብማእገር ከመስግነኪ ይፈቱ። ዝኸበርኩም ተኸታተልቲ መደብ ማእገር፣ ናይ ሎሚ ትሕዝቶ መደብ ማእገር ኣብዚ እዩ ተዛዚሙ ዘሎ። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰሰናዩ ንኹልና። ብሩኽ ቅነ፣ ጥዕና ዝመልኦ ቅነ ኸኣ ደጊመ ይምነ።